ኣፍቃሪኺ ንመጀመርያ ግዜ ኣብ ገዝኡ ዓዲምኪ ማለት እዩ። ከምዚኣ ተጋጢማትኪ ፍጹም ክትርስዖ ዘይክእል ከምዚ ሕማቕ መጽልኢ ዝኾነት ኣጋጣሚ ማለት እዩ። ኣፍቃሪያ እዩ ንገዝኡ ዓዲምዋ ማለት እዩ። ገዛ ኣትያ ጽቡቅ ገይሩ ተቐባቢልዋ ገለ እቲ ዘሎ ድራር ይኹን ናይ መስተ ነገር ኩሉ መቸም በላሊዖም ሰታትዮም ወዲኦም ሳዕስዒት መጺኡ ሳዕሲዖም ገለ ኩሉ መቸም ተዘናጊዖም። ጓል ግን ኣብ መንጎ ከብዳ ይሕማ ነይሩ። እንታይ ኮይኑ ገለ ኢላ መቸስ ምስ ነብሳ ትዛረብ ነይራ። እሱ ግን ኣየስተውዓለላን መቸም። ምዝንጋዖም ቀጺሎም፣ ሰሓቕ ጸወታ ቀጺሉ። ጓል ግን ክትጸወር ኣይከኣለትን፣ ብጣዕሚ እዩ በርቲዕዋ ነይሩ። ከይዳ ሽንቲ ቤት ኣትያ ማለት እዩ፣ ሸይና ገለስ ወዲኣ። ኣብዚ ዘሎ ሽግር ማይ ኣይነበረን። ፍላሽ ትገብራላስ ኣብይዋ ማይ ኣይነበረን። እንታይ ትግበር? ሕሰቦ፣ ንመጀመርያ ግዜ ገዛ ዝዕድማ ዘሎ። ኣብ ገዛ ዓዲምዋ እሞ ከዓ ከምዚ ዓይነት ማለት ቁሩብ የሕፍረካ እዩ። ከም ሰብ ብሓቂ ወዲ ኮንካ ጓል ብሓቂ የሕፍረካ እዩ። ኤኒዌይስ ኣብኡ ክትሓስብ ጥራሕስ ግዜ ወሲዳ። እዋ እንታይ ኮን ክብለኒ ክኸውን ኢላ ኣብ መወዳእታ እንታይ ሓሳብ መፂላ? ብኢዳ ጌራስ ኣውፂኣስ ክትጉሕፎ ማለት እዩ። ሓሳባ ፅቡቕ ነይሩ። ዳዕረ እዩ ዘሎ ፀገም እምበር። መቸም ጓል ብኢዳ ከምዚ ጌራ ኣውፂኣ ማለት እዩ። ብፍኒስትራ እያ ክትጉሕፎ፣ ካልእ ወላ ሓንቲ ኣማራፂ ኣይነበራን። ብኢዳ ጣዕ ኣቢላ ኣውፂኣ ትስንድወላስ ልጥፍ ከይስተውዓለት ዝፀንሐት እቲ ገዛስ ዳብል ፍኒስትራ እዩ ነይርዎ። እቲ ቀዳማይ ኖርማል ቤትሮ፣ እቲ ካልኣይ ከኣ ናይቲ ብምሉእ ህንፃ እቲ ኣፓርትመንት ዝነብርዎ ማለት እዩ። ዓቢ ቤትሮ እዩ፣ ኣብኡ እዩ ተለጢፉ። ጓል እንታይ ትግበር? ዓቕላ ጸቢብዋ ብጣዕሚ ተጨኒቓ። ሰብዎ ካብ ኩሉ ኣፍቃሪያ እዩ። እንደገና ከኣ ንመጀመርያ ግዜ ገዝኡ ዝዕድማ ዘሎ ከምዚ ከጋጥማ ከሎ ከም ሰብ ብጣዕሚ እዩ ዘሕፍር። ኤኒዌይስ ወላ ሓንቲ ኣማራጺ የብላን። በቃ ንዑ ከይዳ ጥራሕ ክትነግሮ ዘለዋ። እቲ ሓሳብ ከምኡ መጺላ በቃ ከይደ ዘይነግሮ ሓደ እዩ ክብለኒ ገለ ኢላ። ኣነስ ከምዚኣ ከምዚኣ ኮይኑ ሕጅስ ከይዳ ናፍቀሪያ ትነግሮ ማለት እዩ። መጀመርያ ሰንቢዱ ከም ሰብ ሕሰቦ የሰንብደካ እዩ ማለት ቁሩብ እውን ሓውሲ ናብ ምፍንፋን ዓይነት እውን ትኸይድ ኢኻ። ማዕረ እዩ ዘሰክፈካ። ኤኒዌይስ ወዲ ግን ኣትዩ ንዓ መታን ከይሰክፋ ኣብ ገጹ ወላ ሓንቲ ከይረኣየ ኣትዩ ክሕግዛ እዩ ፈቲኑ። ፍልልይ ናይቲ ቤትሮን ናይቲ ድሕሪት ዘሎ መስትያት ግን በበይኑ እዩ፣ ገፊሕ እዩ። ምክንያቱ ከምዚ ዕብይ ዝበለ ጋግ ዘለዎ ኬድካ ከምዚ ኢልካ ኢኻ ትትንክፎ ማለት ወላ ተመጣጢርካ ኢኻ ትትንክፎ እምበር ብቐሊል ኣይትርከቦን ኢኻ። ሕጂ እቲ ዘላቶም ኣማራጺ ንሱ ብእግራ ከምዚ ገይሩ ሒዙ ናብኡ ከጸግዓ እሞ ንሳ ከምዚ ገይራ ክትጸርጎ ማለት እዩ። ኤኒዌይስ ግን ከምዚ ገይሩ ሒዝዋ ማለት እዩ። ከምኡ ገይራ ክትጸርጎ እናፈተነት ከላ ጓል ስሒታቶ ንታሕቲ ከምዚ ኢላ ተሸኺላ ማለት እዩ። ኣብቲ መንጎ ኣብቲ መንቀራቕሮ ተቐርቂራ ከመይ ገይሩ ይውጻያ ተሰሓባ ተሰሓባ በቃ ፍጹም ሽግራ ይውድኣን እዛ ጓል። 911 ደዊሉ ከምዚኣ ኢላ ሓደጋ ገጢማትናስ ንዑ ርድኡና ገለ ኢሎም ደዊሎም ማለት እዩ። መጺኦም እንታይ ክትገብር ኣነ ኣትያ ኣለዎም ኣለዉ። ኣይ ሞባይል ኣትያታ ከተውፅኣ ፈቲናስ ኣብኡ ተቐርቂራ ተሪፋ። እሶም ዘድሓኑ ኣውፂኦማ ከይዶም ማለት እዩ። ድሕሪ እታ ነገር እቲኣ ረሲዖማ ፍቕሮም ቀፂሎም። ኣጋጣሚ ኮይኑ ግን ከም ሰብ ኣይተሰማምዑን ተፈላለዩ ማለት እዩ። ናይ ሎማዓንቲ ቪድዮ ነዚኣ ትመስል ነይራ። ኣብ ቀፃሊ ብካልእ ክሳብ ንራኸብ ሰሰናዩ።